ሰብ መዚ ኢሚግሬሽን ደቡብ ሱዳን ብሰሉስ ኣብ ክልተ ዝተፈላለዩ ፍጻመታት 17 ኤርትራውያን ኣብ ትሕቲ ቀይዲ ከም ዘእተዉ ማዕከናት ዜና እታ ሃገር ንሰበ ስልጣን እታ ሃገር ብምጥቃስ ጸብጺበን። እዚ ኣካል ናይቲ ነታ ሃገር ከም መተሓላለፊ መንገዲ ዝጥቀሙሉ መርበባት ዘይሕጋዊ ስደትን ዘይሕጋዊ ምስግጋር ደቂ ሰብን ንዝገብርዎ ኢ-ሕጋዊ ተግባር ከም ዝኾነ ድማ ገሊጾም። ዋና ዳይሬክተር ሲቪል መዝገብ ዜግነት፣ ፓስፖርትን ኢሚግሬሽንን እታ ሃገር ሜጀር ጀነራል ኤልያ ኮስታ ፋውስቲኖ፣ እቶም ውልቀ ሰባት ብዘይቅኑዕ ናይ መገሻ ሰነድ ናብ ሱዳን ክሰግሩ ኣብ ዝፈተኑሉ እዋን ከም ዝተዓግቱ እዩ ሓቢሩ። ኣብቲ ብ10 ጥቅምቲ ዘጋጠመ ናይ መጀመርታ ፍጻመ፣ ኣብ ሰሜናዊ ዶባት ከተማ እወይል ኣብ ሰሜናዊ ዞባ ባሕሪ ልቐዛል ሓለፍቲ ኢሚግሬሽን ሓንቲ ጓል ኣንስተይቲ እትርከቦም 14 ኤርትራውያን ኣብ ቀይዲ ከም ዘእተወ ኮስታ ገሊጹ። ሕጂ ንምርመራ ኣብ ዋና ቤት ጽሕፈት ኢሚግሬሽን ኣብ ጁባ ኣለዉ ዝበለ እቲ ሓላፊ፣ ብሕጊ ኢሚግሬሽን ክሲ ከፊትናሎም ኣለና፣ ምኽንያቱ ብዘይ ዝኾነ ሰነድ ክንቀሳቐሱ ስለ ዝረኸብናዮም ኢሉ። ኣብ ካልኣይ ግዜ ድማ ሰብ መዚ ደቡብ ሱዳን ንተወሰኽቲ ሰለስተ ኤርትራውያን ኣብ ጥቓ ፓሎች ኣብ ትሕቲ ቀይዲ ከም ዘእተዉ ወሲኹ ሓቢሩ። ኮስታ ነቲ ማእሰርቲ ምስ ሰፊሕ ዘይሕጋዊ ምስግጋር ደቂ ሰባት ደቡብ ሱዳን ኣተሓሒዝዎ ኣሎ። እቶም ስደተኛታት መብዛሕትኡ ግዜ ብሱዳንን ሊብያን ኣቢሎም ናብ ኢሮጳ ክሰግሩ ዝፍትኑ ኮይኖም፣ ቀንዲ ዕላምኦም ድማ ማእከላይ ባሕሪ ሰጊሮም ናብ ኢሮጳ ንምስጋር ከም ዝኾነ እውን እዚ በዓል ስልጣን ተዛሪቡ ኣሎ። ንሱ ኣብ ዘረብኡ፣ እቲ ፍጻመ ንመጀመርታ ግዜ ኣይኮነን። ብዙሓት ኤርትራውያን ብደቡብ ሱዳን ኣቢሎም ናብ ሱዳን ዝንቀሳቐሱ ኣሲርናዮም ኣለና። እዚ ድማ ዘይሕጋዊ ምስግጋር ደቂ ሰብ እዩ። ምንቅስቓሶም ዝውድብ ዘሎ መርበብ ኣሎ ክብል ተዛሪቡ። ነዞም መርበባት ንምቅላዕ ድማ መርመራታት ይካየድ ከም ዘሎ እውን ሓቢሩ። እቲ በዓል ስልጣን መብዛሕትኦም እቶም ዝተኣስሩ ካብ 17 ክሳብ 20 ዓመት ዝዕድሚኦም መንእሰያት ምዃኖምን እቲ ጉጅለ ሓንቲ ትሕቲ ዕድመ ጓል ከም ዘጠቓለለ እውን ኣቃሊዑ። እዚ በዓል ስልጣን ብተወሳኺ ንሓይልታት ጸጥታ ዶባት ንዝገብርዎ ዘለዉ ንጡፍ ሓለዋ ብምንኣድ፣ ሕብረተሰብ እቲ ከባቢ ዘይተለምዱ ሓደሽቲ ንጥፈታት እንተተዓዚቦም ክሕብሩ ኣተሓሳሲቡ። ብተወሳኺ ኣብ ጁባ ዝርከቡ ኤምባሲታት ኤርትራ፣ ሶማልያን ኢትዮጵያን ምስ ሰበ ስልጣን ደቡብ ሱዳን ብምትሕብባር ነቲ ጉዳይ ፍታሕ ከናድይሉ ጻውዒት ቀሪቡ ኣሎ። ቅድሚ ሕጂ 30 ኤርትራውያን ተኣሲሮም ናብ ዓዶም ተጠሪዞም ከም ዝነበሩ ዝሓበረ እዚ በዓል ስልጣን፣ ብዛዕባ እቶም ተኣሲሮም ዘለዉ ሰባት ከምኡውን ምንቅስቓስ ዜጋታቶም ምእንቲ ክፈልጡ ንኤምባሲ ኤርትራ ክንሕብር ኢና ኢሉ። መንግስቲ ንጸጥታ ዶባት ዘለዎ ተወፋይነት ድሕሪ ምርግጋጽ ከኣ፣ ደቡብ ሱዳን ግቡእ ኣሰራርሓ ንዝኽተሉ በጻሕቲ ብሓጎስ ከም እትቕበል ኣስሚሩሉ። ብሶኑይ ኣብ መቐለ ትግራይ ዝጀመረ ሰልፊ ተቓውሞ ኣባላት ሓይልታት ጸጥታ ናብ ዝተፈላለዩ ከባቢታት ሰፊሑ ንሳልሳይ መዓልቲ ይቕጽል ምህላዉ ተገሊጹ። ቅድሚ ሰለስተ መዓልቲ ኣብ ከተማ መቐለን ከባቢኣን ዝርከቡ ኣባላት ኣርሚ 22 ብዝብል ዝፍለጡ ኣሃዱ ሓይሊ ጸጥታ ትግራይ ነቲ ሰላማዊ ሰልፊ ከም ዝጀመርዎ ይዝከር። እቲ ኣብ ከተማ መቐለ ዝነበረ ሰልፊ ምስ ላዕለዎት ኣመራርሓ እቲ ክልል ድሕሪ ዝተኻየደ ዘተ ደው ክብል እንከሎ፣ ኣብ ዝተፈላለየ ከባቢታት ትግራይ ግን ንሳልሳይ መዓልቲ ከም ዝቐጸለ ተፈሊጡ። ብሰሉስ ኣብ ዞባ ማእከል ነበለት ናብ ሓውዜን ዓድዋን ዝወስዱ መገድታት ተዓጽዮም ከም ዝወዓሉ እውን ተሓቢሩ ኣሎ። ኣብ ነበለት ዝርከብ መዋፈሪ ኣውቶቡስ እውን ተዓጽዮ ምንባሩ ካብቲ ከባቢ ዝተላእኸ በሳኢል ዝተሓገዘ ሓበሬታ የረድእ። ብተመሳሳሊ መንገዲ መቐለ ዓዲግራት እውን ኣብ ከተማ ኣጉላዕ ተዓጽዩ ዝወዓለ ኮይኑ፣ ትማሊ ኣማስዩ ከም ዝተኸፍተ ተሓቢሩ። ሎሚ ረቡዕ ድማ ካብ ወጋሕታ ጀሚሩ ኣብ ዝተፈላለዩ ከባቢታት ዝተኣኻኸቡ ኣባላት ሓይልታት ትግራይ መንገድታት ብምዕጻው ተቓውሞኦም ይገልጹ ኣለዉ። ኣብቲ ንሳልሳይ መዓልቱ ዝቐጸለ ምዕጻው መንገዲ፣ ኣብ ኣጉላዕ ናይ ረድኤት እኽሊ ዝጸዓና መካይን ምሕላፍ ከም ዘይከኣላ ካብቲ ከባቢ ብቪድዮ ተሰንዮም ዝወጹ ሓበሬታታት የመልክቱ። ኣብ ዞባ ደቡብ ትግራይ ኣብ መኾንን ዓዲ ሽሑን እውን ካብን ናብን መቐለ ዘሕልፍ መንገዲ ተዓጽዩ እዩ ዘሎ። መስመር እንዳባጉና ሽረ ማይ ጸብሪ ተዓጽዩ እኳ እንተነበረ፣ ኣቦታት ሃይማኖትን ዓበይቲ ዓድን ምስቶም ሰልፈኛታት ብዝገበርዎ ዝርርብ ከም ዝተኸፍተ ተሓቢሩ። እቶም ሰልፈኛታት ካብቲ ዝሓለፈ ክፍሊት ይወሃበናን ሕቶ መሬትን ብተወሳኺ ወርሓዊ ክፍሊትና ብእዋኑ ኣይበጽሐናን ዘሎ፣ ክዳንን ሳእንን ይወሃበና፣ ኣብ ከባብያዊ ምምሕዳራት ከይድና ዝተፈላለዩ ሕቶታት ምስ እነቕርብ ሰማዒ ኣይንረክብን ኣለና፣ ከም መጠን ተጋደልቲ እውን ክብሪ ኣይንረክብን ኣለና ዝብሉ ሕቶታት እዮም ዘልዕሉ ዘለዉ። ብሚኒስተር ንግድን ኢንዱስትሪን ኤርትራ ነስረዲን መሓመድ ሳልሕ ወዲ በኺት ዝተመርሐ ጉጅለ ልኡኽ ኤርትራ ናብ ሃገረ ዖማን ምብጻሕ የካይድ ምህላዉ ተሓቢሩ። ሚኒስተር ዜና ኤርትራ የማነ ገብረመስቀል ብዛዕባ እዚ ምብጻሕ ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ ብሚኒስተር ንግድን ኢንዱስትሪን ኤርትራ ነስረዲን መሓመድ ሳልሕ ዝተመርሐ ጉጅለ ልኡኽ ኣብ ዖማን ናይ ስራሕ ምብጻሕ የካይድ ከም ዘሎን፣ ምስ ሚኒስተር ንግዲ፣ ወፍርን ኢንዱስትሪን ዖማን ቀይስ ብን መሓመድ ኣልዩስፍ ከምኡ ድማ ሚኒስተር ወጻኢ ጉዳያት ዑማን በድር ብን ሓመድ ኣልቡሳይዲ ተራኺቦም ከም ዝተዘራረቡን ዝርርቦም ከኣ ኣብ ክልተኣዊ ዝምድናታት ከምኡ ድማ ኣብ ዞባዊ ጉዳያትን ንክልቲኦም ኣብ ዘገድሱ ሓበራዊ ጉዳያትን ሓሳባት ኣብ ምልውዋጥ ዘተኮረ ምንባሩ ተገሊጹ ኣሎ። እቲ ንኤርትራ ብሚኒስተር ንግድን ኢንዱስትሪን ነስረዲን መሓመድ ሳልሕ ዝምራሕ ጉጅለ ልኡኽ ንሓላፊ ቆጠባዊ ጉዳያት ህግደፍ ሓጎስ ገብረሂወት ዘጠቓለለ ኮይኑ፣ ኣብ ዑማን ከኣ ናይ ክልተ መዓልታት ናይ ስራሕ ምብጻሕ ከካይድ እዩ። ኣብቲ ክሳብ ሕጂ ምስ ናይ ዑማን ሚኒስተራት ተገይሩ ዘሎ ርክብ ድማ፣ ኣብ መንጎ ኤርትራን ዑማንን ዘሎ ቆጠባውን ናይ ወፍርን ምትሕብባራት ንኽሰፍሕ ስምምዕ ክግበር እንከሎ፣ እቲ ጉጅለ ልኡኽ ከኣ ኣብ ዑማን ኣብ ዝጸንሓሉ እዋን ምስ ካልኦት ላዕለዎት ሰበ ስልጣን ዑማን ከምኡ ድማ ሓለፍቲ ትካላት መንግስትን ናይ ውልቂ ናይ ወፍሪ ትካላትን ርክባትን ዝርርባትን ከካይድ ምዃኑ ብወገን ኤርትራ ወጺኡ ኣብ ዘሎ ዜና ተሓቢሩ። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ከምቲ ንኲናት ቃዛ ጠጠው ንምባል ስምምዕ ሰላም ኣብ ግብጺ ዝተፈረመ፣ ኣብ ሱዳን ዘሎ ኲናት እውን ጠጠው ንምባል ኣብ ግብጺ ስምምዕ ንኽፍረም ሕልሚ ከም ዘለዎን ጻዕሪ ይገብር ምህላውን ተገሊጹ። ድሮ እውን ዕላዊ ብዘይኮነ መንገዲ ፕሬዚደንት ልኡላዊ ቤት ምኽሪ ሱዳንን ላዕለዋይ በዓል ስልጣን ሰራዊት ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን ምስ ናይ ቅድም ቀዳማይ ሚኒስተር ሱዳን ዓብደላ ሓመዶክ ኣብ ግብጺ ክራኸብ ትጽቢት ከም ዘሎ ተገሊጹ ኣሎ። ብጀካ እዚ እውን ቀጥታዊ ብዘይኮነ መንገዲ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን እማመ ሰላም ንምቕራጽ ዝርርባት ይካየድ ከም ዘሎን፣ እዚ ኣሜሪካ እትመርሖ ዘላ ተበግሶታት ከኣ ሕቡራት ኢማራት ዓረብ፣ ግብጽን ስዑዲ ዓረብን እውን ቀንዲ ዝነጥፋሉ ዘለዋ ምዃነን ተገሊጹ። ኣሜሪካ ብጀካ እቲ ኣብ ሱዳን ሰላም ክሰፍን ዘለዋ ድሌት፣ ኣብ ሱዳን እውን ኣብ ናይ ዕደና ወፍሪ ድሌታት ከም ዘለዋ ተገሊጹ ዘሎ ኮይኑ፣ ኣብዚ ቀረባ እዋን ከኣ ሓደ ናይ ዕደና ትካላት ኣሜሪካ ዝውክል ጉጅለ ልኡኽ ናብ ፖርት ሱዳን በጺሑ ብዛዕባ ምስ ሱዳን ኣብ ናይ ወርቂ ዕደና ክግበር ብዛዕባ ዝኽእል ምትሕብባር ብዝምልከት ዝርርብ ከካይድ እዩ ተባሂሉ። መንግስቲ ሱዳን ከኣ ኣብ መዳይ ዕደና ወርቂ ምስ ናይ ኣሜሪካ ናይ ዕደና ትካላት ስምምዕ ኣብ ዝገብረሉ እዋን፣ ኣሜሪካ ኣብ ልዕሊ ሱዳን ብፍላይ ድማ ኣብ መዳይ ዕደና ገይራቶ ዘላ እገዳ፣ ከምኡ ድማ ኣብ ልዕሊ ገለ ወተሃደራውያን መራሕቲ ሱዳን ኣንቢራቶ ዘላ እገዳ ብምልዓል፣ መራሕቲ ሰራዊት ሱዳን ኣብ ዝርርብ ናይ ሰላም ንኽሳተፉ ዕድል ክትከፍት ምዃና ይግለጽ። ከም ዝፍለጥ ኣብዚ እዋን ፕሬዚደንት ልኡላዊ ቤት ምኽሪ ሱዳን ላዕለዋይ ኣዛዚ ሰራዊት ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን ብዕድመ ፕሬዚደንት ሱዳን ዓብዱልፈታሕ ኣልሲሲ ኣብ ግብጺ ምብጻሕ እዩ ዘካይድ ዘሎ። ግብጺ ኣብ ሱዳን ዘሎ ኲናት ልክዕ ከምቲ ናይ ቃዛ ኲናት ኣብ መሬታ ብዝግበር ስምምዕ ሰላም ክዛዘም ድሌት ዘለዋ ኮይኑ፣ ምስ ኣሜሪካ፣ ስዑዲ ዓረብን ሕቡራት ኢማራት ዓረብን ብምዃን ድማ ንኽልቲኦም ወገናት ሱዳን ንምቅርራብ ምንቅስቓሳት ትገብር ምህላዋ ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።